አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ አለና ሚድያ ኤርትራ እዩ ንብስራት እታነናዊ ዓመታት ክትሓቱላት ጸናሕኩምን ብሃንቀውታት ዝተጸበኹማን መጽሓፍ ትልምንዘር እኽርዳድ ኣብ ኣለና ሚድያ ቲቪ ክትንበብ ጀሚራ መጽሓፍ ትልምንዘር እኽርዳድ ብተሸላሚ ስነ ጽሑፍ ረድኢ መሓሪ ኣለና ዝተጻሕፈት ከበድቲ ምስጢራት ጉዕዞ እስያስ ዝሓዘት ናይ ታሪክ ቆፍ እያ ታሪኻዊት መጽሓፍ ትልምንዘር እኽርዳድ ኣብ ደገ ኻብ ዝተሓትሙ ናይ ትግርኛ ጽሑፋት እታ ብርቂ ዝኾነት መጽሓፍ እያ ሰላም ዝኸበርክንን ዝኸበርኩምን ኤርትራውያንን ፈተውትን ኣብ ዲያስፖራ ብኢንተርነት ኣብ ዩቱብን ፌስቡክን ከምኡ ውን ኣብ ኤርትራን ኣፍሪቃን ኣብ ዝተፈላለዩ ኩርናዓት ናይ ዝዓለምን ንመደባት ኣለና ሚድያ ብእርሳት ትከታተሉ ዘለኹም ዛዕብኹም ዝነኣስኩም ኤርትራውያን ዝኸበረን ዝዓዘዘ ሰላምታና ይብዛሕኩም ንሎሚ ሒዘልኩም ቀሪበ ዘለኹ ኣርእስቲ ሓርበኛታት ኣብ ፓርኪን ዝብል እዩ ከምቲ ኩሉ ግዜ ንብሎ እቲ ኣብ ሃገርና ኤርትራ ዘሎ ስርዓት ዝፈፀሞን ገና እውን ዝፍፅሞ ዘሎን ብዙሕ ኣነዋሪ ተግባራት ንክብሪ ኤርትራውያን ዘህስስን ዘርስሕን ፀብፂብካ ዝውዳእ ኣይኮነን በቢ መዓልቱ ዓቕምና ዘፍቅደልና እናተንተና እቲ ታሪክን እቲ ዘሎ ተዘክሮታትን ናብ መንእስያት ከነሕልፎ ብዘለና ሕድሪ መሰረት ንሎሚ ከምዚ ክተኽሶ ፀናሕኩ ሓርበኛታት ኣብ ፓርኪን ኢለ ኣርእስቲ ሂበየ ኣለኹ ፓርኪን እንታይ ማለት እዩ መኻይን ደው ዝብላሉ ትኬት ትቆርፀሉ ማለት እዩ ምናልባት ኣብዚ ምዕብል ሃገር ፓርኪን ዝቆርፅ ሰብ የለን ማሽን ይኩሉ ኣብ ማሽን ቀሪብካ ወይ ሓፃውንቲ እትወሉ ወይ ክረዲት ካርድ እቲኻ ፓርኪን በቲ ሰዓታት ትኸፍል ኣብ ኤርትራ ከዓ እተን ኣብ ዝተፈላለየ ኩርናዓት ናይታ ሃገር ኮይነን ተርአን ዘበርከታ ናፅነት ዘምፃ ዝኸበርካ ዋጋ ዝኸፈላ ኤርትራውያን ደቂ ኣንስትዮ ኣብ ክንዲ ሞሳን መልዕሎን ፓርኪን ዝበሃል ስራሕ ተዋሂበን ሙሉእ መዓልቲ ኣብቲ ክዕርፋሉ ዝግብአን ግዜ ደድሕር መካይን ክንቀሳቀሳን ክጎያን ክትሪአን ከለካ ብሓቂ ከብድኻ ዝበልዕ ኣዝዩ ግናይ ወይ ሕማቕ ዝኾነ ተሪኦ ምዃኑ ኣብ ኤርትራ ከለና ንሪኦ ዝነበርና ጉዳይ እዩ ካብተን ኣብ ኤርትራ ብፍላይ ኣብ ሜዳ ባሕቲ መስከረም ንከባቢ እንዳብ ውስጣ ኣብ ከባቢ ካቴድራል ኣብ ተፈላለየ ቦታታት ኮይነን ትኬታት እናቁረፃ ነቲ ትኬታት ዝእክባን ገንዘብ ዝእክባ ዝነበራን ደቂ ኣንስትዮ ክሳብ ሕጂ ኣለዋ ዘለዎም ከብዙሕ ዘረጋግፆ እንተዘይብለይ ኣብ ኤርትራ ኣብ ዝነበር ኩሉ ዝርኦ ዝነበርኩ ሓደ ተርዮታት እዩ እዚ ከዓ ሓደ ካብቲ መንግስቲ ህግደፍ ነውራም ስለ ዝኾነ ነውሪ እውን ፍፁም ከም ነውሪ ገይሩ ስለዘየስምዖ ሕልና ኣልቦ ስለ ዝኾነ ነተን ታሪክ ዝሰርሓ ደቂ ኣንስትዮ ናይ ፓርኪን ስራሕ ሂብዎን ከም ዝነበረ ኩልና ንዝክረ ጉዳይ እዩ ሕጂ እቲ ናይ ፓርኪን ስራሕ ምናልባት እቲ ዝመፅእ ዝነበረ ኣታዊ ንዕአን ዝኸውን ኣብ ርእሲ ዘመዘን ከዓ ሓገዝ ክኾነ ንኽእል እዩ ዝብል ኣተሓሳስባ ነርኒ ሓደ ንእሽተይ ቤት ፅሕፈት ከዓ ኣብ ድሕሪ ሜዳ ባሕቲ መስከረም ተኸፊቱ ነይሩ እቲ ናይ ፓርኪን ሕጂ ምስኣተን ሓደ ሓደ ግዜ ኣብ ትገብሮ ዘረባታትን ወይ ዕላላትን ግን ብጣዕሚ
ከብድኻ ዝበልዓኻን ብሓቂ ዘደንግፅኻን ሓርበኛታት ተጋደልቲ ኣብ ከምዚ ተደርብን ተዋሒፈን ክትርኢ ከለኻ ኣዝዩ ኣሸጋሪ ጉዳይ እዩ። ሕጂ እቲ ኣነ ዝመስለኒ ዝነበረ ከምዚ ዝኣመሰለ ጉዳይ እዚ ድሓን እዩ መነባብሮን መርሓ ኣለዋ ዝብል ሓሳባት ነርና። ሕጂ ሓደ መዓልቲ ኣብቲ ሜዳ ባሕቲ መስከረም ኣሃዝ ትበሃል እንዳሻሂላ ኣብቲ ቅድሚኡ ፓርክ ገረ ሸይ ክሰጥ ከለኹ ሓንቲ መፅያ ጓል ሰይቲ ካብተን ትኬት ዘቁርፃ ትኬት ቆሪፃትለይ ገለ ይበያ ሕጂ ስምዕ ከመይ ድሓንዶ ኣታዊ ትረኽቡ ኣለኹ ኣታዊ ስርከቦ ዘሎ ከምቲ ሓደ ሓደ እዋን ርከቦ ዘሎ ዝበሃል ከም ናይ ጭርቃ ንዕላል ርከቦ ዘሎ ገለ ኣየናይ ይርከቦ እዚ ፓርኪንሲ ትረኽባ ኣለኻ ትረኽባሉ ዘለኽን ቁርብሲ ስድራ ቤትክን ክትዕንግላ ገዛውትኽን ክራይ ክትከፍላ ትኽእላሉ ዘለኹን እኖ ብጣዕሚ ኣሸጋር እያ ትብለን እዛ ጓል። ድሓርቲ ኣሸጋርነቱ ኸ እንታይ እዩ? ከምዚ ዝኣመሰለ ጉዳይ ሲ ኣይኮኑ ዶ ነብስና ክንክእል ደቅና ዝኾነ ይኹን ጥራዝ ክንገዝኣሎም ርሳስ ፒሮ ክንገዝኣሎም ናይ ንኽእል ኢና። ምናልባት ኣብ ገለገለ ዘሎ ቤተሰብና ኣብ ኤሮፓ ድዮም ኣሜሪካ ዘለዉ 100 ይሰድልና 200 ይሰድልና ብኢና ንነብር ዘለና ትብለኒ እዛ ጓል ማለት እዩ። ከመይ ድዩ እቲ ኣሰራርሓ እስከ ቁርብ ግለፅለ የብላ ካብዚ ንሕና ነእትዎ ዘለና 600 ህግደፍ እዩ ዝወስዶ ኢላትኒ ካብተን ፓርኪን ዘምፀአን ዘለዋ ቅርሺ ድ 2ልተ ቅርሺ ዝረክባ ዘለዋ ሰናቲም 600 ህግደፍ ይወስዶ 400 ንዕአን እዩ። ብከምዚ ኢና ንነብር ዘለና እምበር እዚ ፓርኪን ገንዘብ ንዓና እንተዝኸውን እንተዝውሃበና እሞ ብዙሕ ገንዘብ እዩ ነይሩ ንሕና ሲ ሂወትና ክንመርሕ ምኽኣልና ኢላትኒ። ሕጂ ካብቲ ዝፀንሓኒ ትዕዝብቲ ወይ ትፅቢት ዝገደደ ክሰምዕ ከለኹት ዜና ከዓ ብጣዕሚ ኣተሓሳሲብኒ። እዚ ስርዓትሲ ነዘን ሙሉእ መዓልቲ ኣብ ፀሓይ ክወያ ዝውዕላ ደድሕሪ መካይን ሓንቲ መኪና ፀኒሓ ራና ቢላ ድሕሪ ተበጊሳ ደድሕሪዮ ክወያ ክሳብ ኣብ ፅርግያ ዝበፅሓ ደቂ ኣንስትዮስ እሞካ ዘን ሓርበኛታት እዚኣተን ከምዚ ዝኣመሰለ እዚኣተን ንዕአን ዝግበአን ካብአን ከዓ ጨሪሙ 600 እኳ 20 ከይወስድ 80 ከይሂበን ንዕአን 600 ይወስዶ ስርዓት ተን 400 ገዛ ክራይ እውን ክኽፍላ ኣለና ኣይክእለን እዩ። ሕጂ እዛ ጓል ኣንስተይቲ ኣነ እፈልጣየ ምክንያቱ ቅድሚ ዓመት ኣቢለ እውን ረኪብያ ነረሲ ትፈልጥኒ ዶ ኢለያ ግን እቲ ሓንጎላ ከም ገለ ተዛናቢሉ በቲ ዘሎ መነባብሮ ትፈልጥኒ ዶ መስልኳ ጥሚታትኒ ኣይ ኣይተሓዘለ እምበር ኣነስ ኣይፈልጠካ እየ ብለኒ። ንዓይ ትፈልጥኒ ዶ ዓመ እኳ ተራኪብና ነርና እኳ ነጊረክ ነረ ዓመሲ ነጊረክ ነረ ኣብ ዓመት ዓመት ክነግረክ ንድሕር ዝኸይድ ኮይኑ ከዓ ክፅግም እዩ ቁርብሲ እስክቲ ናትኪ ዝኽሪ ንድሕሪት ምልስ ኣብል እዮ ገለ ብላ ኣይ ኣይተሓዘለይ ዳ እምበር ኣነሲ በዚ ተናውፅ እየ ዘለኹ ኣብዚ ሕጂ ንዓኻ ክለልየካ ኣይክእልኒ ኢላት። እዚኣ ጓል ኣንስተይቲ እዚኣ ኣብ 1976 ዓ.ም ዝተሰለፈት ካብ ዓዲ ጢልያን ዝመፀት ተጋዳሊት እያ። ኣብ ዓዲ ጢልያን ዝነበረት እያ። ካብ ዓዲ ጢልያን ክንደይ ደቂ ኣንስትዮ ግድን ዋጋ ክንከፍል ኣለና ህወትና ንሃገርና ኢለን ስለተሰለፋ ብዓደን ገይረን መፅአን ተሰሊፈን ስለዝኣተዋ ሓንቲ ካብኣተን እየን። ብዙሓት ደቂ ሲኞራ ነይረን ዝተፈላለየ ኣብ ጢልያን ዝነበራ ደቂ ኣንስትዮ እዚአን ከዓ መፅአን ተጋዲለን ናይ ውላድ ዕድል እውን ኣይረኸባን መልዕሎ ይረኸባን ገንዘብ ኣይረኸባን ብኽርተት ዝኸፍአ እሞ ኣብቲ ድፍዓት ነይረን ክንደይ ሓይልታት ዝመርሓን ክንደይ ጋንታታት ዝመርሓን ዝነበራ ደቂ ኣንስትዮ ኣብቲ ፓርኪን ሙሉእ መዓልቲ እሞኣተን 600 ንእሰያስ። ሕጂ ተላሊና ድሓን ፅቡቅ ተላሊና ንግረ እያ 1976 ዓ.ም ክትመፅእ ከላ ተራኺብና ተፋሊጥና እቲ ሓደ ሓደ ዝነበረኒ ናይ መዘከርታት ኩሉ ምስ ነገርኩ ከዓ ብጣዕሚ ቧዕ ኣነ ስበል ጠቕላላ ተቐይርካኒ ኮይኑ ተሰሚዕኒ ኢላት ንበል ድሓ እንኾነ ይኹን ድሕሪ ሕጂ ከተለሊ እና ከምዚ ገርና ክንከይድ ፅቡቅ እዩ እዚ ጉዳይ እዚ ብከምኡ ክንከይድ ፅቡቅ ኣለና። ሕጂ ከመይ ረኪብክዮ ይብላ ሕጂ እቲ ኢለ ሓ እዚ ጉዳይ እንታይ ሞ ከመይ ክረኽቦዳ ኢላትኒ ቆልዑት ከገርክ ዶኖ ቆልዑ ዝበሃል የብለይን ውላድ ዝበሃል የብለይን በይነየ ዝነብር ዋላ ሓንቲ እሱ ኮይኑ ትዕድለይ ትብለኒ ብጣዕሚ ዘብኪ ኣብ ዓይናውን ንብዓት ቁፅርፅር ኢሉ ኣነ እውን ክነብዕ ዝደልየ ኩሉ ግዜ እዩ ነይሩ። ሕጂ ሓንቲ ትዝ ትብለኒ ኣብቲ ግዜ እቲ
እንታይ ትብለኒ ላጅሳ ዓዲ ጥልያን ኮይነ ክስርሕ ከለኹ ኢላትኒ እቲ ናይ 975 ዝነበረ ዓመተ ምህረት ኣብ ከባቢ ኣስመራ በለዛ ገለ ዝነበረ ኩናት ኣብ ሙሉእ ዓለም ይረአ ስለ ዝነበረ ኣብ ዓጥልያን እውን ይረአ ስለ ዝነበረ ዋላ ዝኾነት ኹን ፀብሒ ዝተኸቲተ ሽጉርቲ ኣብ ሓውት እንድሕሪ ናይ ኤሪትርያ ትበሃል እንድሕሪ መፅያ ንኩሉ ገዲፈይ ኣብየ ዝኸይድላ ናይ ኤርትራ ትበሃል ኣብታ ቴሌቭዥን እንድሕሪ ሰሚዕያ ኩሉ ገዲፈይ ናብ ዝመፅእ ነረ ብዛዕባ ሃገረይ ዝነበረ ንፍቅሪ ፍፁም ሰማይ እዩ ነይሩ ጥርዙ ኣብ ሰማይ ዝበፅሕ ጥርዙ እዩ ነርኒ ነዚ ሓደ ካብቲ ንሳ ዝበለትኒ ሕጂ እንታይ እያ ትብለኒ ሕጂ እቲ ዓመይ ዝነበረት እታ ንዓይቲ ስራሓነት ዝነበረት ዓመይ እንታይ ትብለኒ ነራ ኢላትኒ ክነግረካ ረዲ ኢላትኒ ክነግረካ ንሳ እንታይ ትብለኒ ብጥልያን ገይራ ንስኺ እንተ ደኣ ነዚ ፖለቲካ ናይ ሃገርኪ ኣትኽዮ ንዘለኣለም ብኣገርኪ ክጠፊ ኢኽ ኢላትኒ ንዘለኣለም ብዘይ ዝኾነ ይኹን ውላት ብዘይ ዝኾነ ይኹን ሃብቲ ብዘይ ዝኾነ ይኹን ዝኽሪ ክጠፍእ ኢኺ ፖለቲካ ምዝ ዘለኽ የ ስራሕ ኣይከይድን እዩ ንስኺ ኣብዚ ኮይንኪ ነቶም ኣሕዋትኪ ገንዘብ ሓግዝ እዮም ንስኺ ድሕር ከይድክ ግን ኣለበደርሺ ክትብለኒ ኮላ ዝከረኒ ኢላ ተስቆርቁር ከምኡ ትብለኒ ኮላ ትኽክል ካ ከምኡ ኮይኑ ኢላትኒ ተደርቢና ተጓሒፍና ኢላትኒ ተጓሒፍና ብዚ ሙሉእ መዓልቲ 20 ሳንቲም ኣብዚ ክንጨርም ሙሉእ መዓልቲ ነዚ ኩሉ እዚ ካብ ንጎ ክሳብ ምሸት ኮለል ክንውልውዒልና ድራርና ዘይንረኽበሉ እውን ኣዝዩ ንህይወት ዝፈታትን እዩ ዘሎ እዚ መነባብሮ እዚ ብዘይ መጠን ኣሸጋሪ እዩ ስለዚ እዚ ከዓ ህያብ ናይ ስርዓት ህግደፍ እዩ እዘን ሓርበኛታት ደቂ ኣንስትዮ እዚኣተን ክኸብራ ሓደ መልዕሎ ክወሃበን ፔንሽን ክወሃበን ስለቲ ኩሉ ዝሓለፈ ግዜ ዕድለን ኣቃፂለን ካብ ውላድ ውላድ ኣይረኸባን ካብ ሓዳር ሓዳር ኣይረኸባን ኣሪገን እዚአን ክብሪ ክወሃበን ዝግብኦ ገዛውቲ ክስርሓለን ዝግብኦ ገንዘብ ወርሓዊ ተቆራፂ ክግበረለን ዝግብኦ ሰባት እየን እዚአን ሃገር ኣምፅአን እየን መነባብሮን ጥንጢን መፅአን ካብ ዓጥልያን መፅአን እታ ናይ ሃገርኪ ኩናት ክሰምዑ ከለ ክትኸድያ ዘለካ ቴሌቭዥን ከተጥፋ ኣክያ ኢላትኒ ኣጥፊኣት እናኸእሳ ኢላ ምክንያቱ ከምዚ መሰለኒን ከምዚ ንፍደ ኣይመሰለኒን ኢላትኒ ስለዝኣመለትኒ ኣብ ሜዳ ባሕቲ መስከረም ኣብታ ኣሃዝ ትብል እንዳሻሂ ኣብ ፊት ፓርኪንግ ከልኩ ማለት እዩ ስለዚ ብምሉእና ንሕና ኤርትራውያን እዚ ስርዓት እዚ ኣይናትናን እዩ ናይ ኤርትራውያን ስርዓት ኣይኮነን ጥቕላላ ኣብ ውሽጢ ዘለካ ህዝብን ኣብ ደገ ዘለና ብምሉእናን ኣይናትናን ኢልና ንፈንፍኖ እዚ ስርዓት እዚ ፎቅ ንበሎ ስርዓት እዚ ቀጥቂጥናን ኣሲርናን ኣባሪርናን በታቲነናን እዩ ስርዓት እዚ ዓይናትናን ስለ ዝኾነ እዚ ስርዓት እዚ ናይ ኤርትራውያን ስርዓት ኣይኮነን ናይ ተጋደልቲ ስርዓት ኣይኮነን ናይ ህዝቢ ስርዓት ኣይኮነን ናይ ተምሃሮ ናይ ስራሕተኛ ናይ ነጋዶ ስርዓት ኣይኮነን ስርዓት እዚ ናይ ክርስትያን ስርዓት ኣይኮነን ናይ ኣስላም ስርዓት ኣይኮነን ናይ ኣኮሎግዛይ ናይ ሰርያ ናይ ሓማስን ስርዓት ኣይኮነን ብዝኾነ ይኹን ናይ ኤርትራዊ ስርዓት ኣይኮነን ስለዚ ሳቮያ ህዝበይ ሳቮያ ባዴላን ኣፍራዛን ባለንኪኖን ሒዝና ነዚ ስርዓት እዚ ሳቮያ ኢልና ሓንሳብን ሓዋሩን በቲ ቁልቁለት ዓርቢ ረቡዕ ሸለው ኤርትራ ንኤርትራውያን ብኤርትራውያን ክቢራ ክትነብር እያ